በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም አምላክ ምስኻትኩም ይኹን። ክቡራት ስድራ ልዕለ እግዚአብሔር ኣሕዋተይ እንኳን ኣብዝሐኩም ኣብዝሕና ሎማዓንቲ ሰንበተ ክርስቲያን ክሳብ ሕዚ ዘበረታታዕኹምኒ ኣብ ጎነይ ኮንኩም ዘበረታታዕኹምኒ ኣዝየ ዘመስግን። ድሕሪ እጂ ከዓኒ መበረትታዕኹም ኣይፈለየኒ። ላይክ ሸር ሳብስክራይብ እናገበርኹም ዘሎ ርእይቶ ከዓኒ ኣብ ኮሜንት እናቐመጥኩም መበረትታዕኹም ኣይፈለየኒ። ክቡራት ኣሕዋተይ እምበኣር ክስ ሎማዓንቲ ኣብ ውሽጢ 40 ፆም ኮይኑ 4ይ ሰንበት በፂሕና ኣለና። ቀዳማይ ዝነበረ ሰንበት ዘወረደ፣ ካልኣይ ከዓኒ ቅድስቲ፣ ሳልሳይ ምኩራብ፣ ሎማዓንቲ 4ይ መፃጉዕ ኣቲና ኣለና። መፃጉዕ ማለት እንታይ ማለት እዩ? መፃጉዕ ማለት ካብ ሕማሙ ዝድሓነሉ እግዚአብሔር ኣምላኽ ካብ ሕማሙ ዘድሓነሉ መዓልቲ እዩ ሎማዓንቲ። ከምዛ ሎማዓንቲ ሰንበት እቲ መፃጉዕ 38 ዝኣክል ኣብ ዓራት ሓሚሙ ነይሩ። እግዚአብሔር ኣምላክ ግን ኩሉ ይከኣል እዩ። ድሕሪ 38 ዓመት ግን ተስእ ዓራትካ ኣልዕል በሎ። እግዚአብሔር ኣምላኽ እንታይ ዘይገብር? ተመስገን ኣምላኽ ኩሉ ፈጣሪ፣ ኩሉ ዝፈጠረ ሰማይ ምድሪ ዝፈጠረ ኩሉ ይከኣል እዩ። ስለዚ ክቡራት ኣሕዋተይ እንኳን ኣብዝሕና ነበልኹ። በዚ ዘለናዮ ኩነታት ብጭንቂ ኣብ መከራ ኣብ ፀገም ዘለና ብናይ ስጋ ሕማም ዘለናለ ካብ ናይ ስጋ ሕማም ይፈውሰና። ብጭንቂ ብመከራ ብሓሳብ ዘለናለ እግዚአብሔር ኣምላክ ካብ ጭንቅና ካብ ሕማምና ንመፃጉዕ ዝፈወሰ ንዓናለ ይፈውሰና እናበልኩ እቲ ቅዱስ ቃሉ ንእሽተይ ከም በልኩም እያ። እንታይ ይብለና? መፃጉዕ ከም ዝፈወሰ ንረኽበሉ ኣብ መፅሓፍ ቅዱስ ድማ ወንጌል ዮሃንስ ምዕራፍ 5 ካብ 1 ክሳብ 18 ንረኽቦ። እሺ እምበኣር ናብኡ ከብለኩም እያ። ኢየሱስ 38 ዓመት ዝሓመመ ሰብ ከም ዘሕወየ፣ ድሕሪ እዚ ድማ በዓል ኣይሁድ ኮነ። ኢየሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ኣፍ ደገ ኣባጊዕ ከዓ ብዕብራይስጢ ቤተ ሳይዳ ዝበሃል 5 መሳልል መመላለሲ ገበላ ዘለዎ ቃላይ ነበረ። ኣብኡ ናይቲ ማይ ምንዋፅ ዝፅበዩ ብዙሓን ሕሙማን ፅጉማንን ሓንካሳንን ልሙፃንን መፃጉዕ ይድቅሱ ነበሩ። ፀኒሑ መልኣክ እግዚአብሔር ኣብቲ ቃል ወሪዱ ኣብቲ ቃላይ ወሪዱ ነቲ ማይ የናውፆ ነበረ። እቲ ቀዲሙ ዝወረደ ድማ ኣብቲ ዝተናወፀ ማይ ዝኣተወ ካብ ኩሉ ዘለዎ ሕማሙ ይሓዊ ነበረ። ካብ ዝሓምም 38 ዓመት ዝገበረ ሓደ ሰብኣይ ኣብኡ ነበረ። ኢየሱስ ድማ ብኡ ኣብ ዓራት ደቂሱ ምስ ረአዮ ነዊሕ እዋን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ። እቲ ሕሙም ከዓ ጎይታይ እቲ ማይ ምስ ተናወፀ ናብቲ ቃላይ ዘውርደኒ ሰብ የብለይን፣ ኣነ ከዓ ዝኸይድ ካልእ ቀዲምኒ ይወርድ ኢሉ መለሰሉ። ኢየሱስ ድማ ተስእ ዓራትካ ተሸኪምካ ኪድ በሎ። እቲ ሰብኣይ ከዓ ሽዑ ንሽዑ ሓወየ፣ ዓራት ተሸኪሙ እውን ከደ። እታ መዓልቲ እቲኣ ድማ ሰንበት ነበረት። ስለዚ እውን ኣይሁድ እቲ ዝሓወየ ሰብኣይ ሎሚ ሰንበት ስለ ዝኾነ ዓራትካ ትሽከም ኣይፍቀደልካን እዩ በልዎ። ንሱ ግና እቲ ዘሕወየኒ እዩ ዓራትካ ተሸኪምካ ኪድ ዝበለኒ ኢሉ መለሰሎም። ንሳቶም ከዓ እቲ ዓራትካ ተሸኪምካ ኪድ ዝበለካ ሰብ መን እዩ ኢሎም ጠየቕዎ። ኢየሱስ ኣብ ማእኻል እቶም ኣብኡ ዝነበሩ ብዙሓን ሰባት ሓዊሱ ነበረ እሞ እቲ ዝሓወየ ሰብኣይ እውን መን ከም ዘሕወዮ ኣይፈለጠን። ብድሕሪ እዚ ኢየሱስ ኣብ ቤት መቕደስ እናምሃረ እንተሎ ነቲ ዝሓወየ ሰብኣይ ረኸቦ እሞ እንሆ ሓዊኻ ኣለኻ፣ ካብዚ ዝገደደ ከይረኸበካ ደጊምካ ሓጢኣት ኣይትግበር በሎ። እቲ ሰብኣይ ከዓ ከይዱ ነቲ ዘሕወዮ ኢየሱስ ከም ዝኾነን ኣይሁድ ነገሮም። ኣሜን ኣሜን ስለ ቃሉ ክብር ባለቤት ተኸብረን ተመስገን ይኹን። ብቅዱስ ወንጌልካ ንኣምነ ድሕነና፣ ብቅዱስ ወንጌልካ ንኣምነ ድሕነና፣ ብቅዱስ ወንጌልካ ንኣምነ ድሕነና። ስለቲ ቅዱስ ቃሉ እዚ ይብል ነይሩ። ኩራት ሓተይ ክሳብ ፀኒልኩም ዘዳመፅኩኒ እግዚአብሔር ኣምላኽ ጸሎትኩም ጾምኩም ጽኒሉ የዳመፅኩም። እምበኣር ኣሕዋተይ ማዕረይ እግዚአብሔር ኣምላክ ካብዚ ቃል እዚ እንታይና ንምሃር
እግዚአብሔር ኣምላኽ ኩሉ ይከኣሎ ምዃኑ ብሓደ ግዜ 38 ዝኣክል ኣብ ዓራት ለሚስካ ዘውርደካ ስኢንካ ገፅ ሰብሪኢኻ ተንከራቲትካ ንሃለኻ እግዚአብሔር ኣምላኽ ግን ኩሉ ይከኣሎ ምዃኑ ኢኻ ትዕዘብ። ስለዚ እግዚአብሔር ኣምላኽ ካብ ሕማምና ካብ ጭንቅና ካብ ደዌ ስጋ ካብ ደዌ ነፍሲ የድሕነና እናበልኩ ስለቲ መጻኢ ሰንበት ላብ ደብረ ዘይት ድማ ብሰላም ብጥዕና የጽንሐና። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ዝነጠበን ዝጎደለን ብኣፈ ትጓን መላእክቲ ይተኣረመለይ አሜን። ብሩኽ ሰንበተ ክርስቲያን ይኹነላ አሜን። ኣብ ውሽጠይ ትመላለስ